ሰላም ሰላም ከመይ ቀድኩም ክቡራት ናይ ቃል ሚድያ ቤተሰብ ሎሚ እውን ከም ትልሙድ ብሓደሽቲ ቲክቶክ ቪድዮታት በመዘራረቢ ዜናታት ኢና እናባኹም ቀሪብና ዘለና ላይክ ሼር ሰብስክራይብ እንዳገበርኩም ድማ ነዛ ቻናል እዚኣ ክተበረታትዑን ቤተሰብ ክትኮኑን ድማ ብፍቅሪ ንሓትት ጻሕሊ ዓገብ ኣይባህልናኒው ኣይናይ ወለድናኒው ወለድና ከም ይኮኑን ንሕና ስነ ምግባር ክንገብር ይዝግባአና ትጋገለኻ ክንትብሎስ ሰልጠነ ከምዚሉ ከም ይትበልዎ ነነነነ ዘድልየና ሕብረተሰብና ይዓቢ ካብ ቃልሲ ባህልና ይዓቢ ካብ ቃልሲ መቃልስትና እንዲ ገለ እንዳበልካ ኣመኽኒኻ ዝግበር ሸቐጥ ጥራይ ካብ ቃልሲ መንነት ህዝብና ይዓቢ ክቡር ባህሊ ሕብረተሰብና ይዓቢ ቃልሲ እንዲሞ ኣመኽኒኻ መቃልስትና እንዲ እንዳበልካ ሕብረተሰብ ክዋረድ ስዒልካ ምርኣይ ሕጂ ድላይና ንበሎ ኣፍኩም ሓዙ ኣይትበሉ ከፈሉ ተለልኩም ቆሪፅኩም ወሲድኩም ኣብ ፅሕሉ ፅባሕካ ኣይሕደረሉ ታገብርዲ ስለዚህ ባህልኩም ኣኽብሩ ሕብረተሰብና ይትረፍ ንፈታዊኻ ንፀላኢኻ ከማን ፅንዓት ይሃብኩም ቤተሰብ መንግስተ ሰማይ ይዋርሱ እዩ ዝበሃል በዓል ጥላሁን ገሰሰ መይቶም እንዲም ናይ ኢትዮጵያ ደረፍቲ ህዝቢ ኤርትራ ፅንዓት ይሃብካ ህዝቢ ኢትዮጵያ ንጥላሁን ከዓ መንግስተ ሰማይ ይዋርሱ ኢሉ መለስ መይቱ እንዲ ፅንዓት ይሃብኩም ኢሉ ህዝቢ ኤርትራ እዚ ብዕሉግ ወደ በቀሽ ግርማይ ግን ንዝሞተ ሕማቅ ዘረባ ዛረብ ጥበብ ኣጥፊእዎ ንህለ 3 ዓመት ኣጥፊእዎ ካብ ስነ ጥበብ ዝገበሮን ዘይገበሮን ሓሲዩ ነዝወደ ኣፀሊሙ ኣጥፊእዎ ሓደ ስነ ጥበብ ኣውጠፊእና ካብ ሰብ ተነፂሉ ኣገዝኡ ኮፍ ኢሉ ዓገብ ክትብሉ ይግባእኩም ሕጂ ሓፍቱ እንታይ ገይራ ገለ እንታይ ገይራ ወዲ ተኽል እንታይ ገይሩ ዘይትብሉ ዳሽ እንታይ ገይሩ ወዲ ተኽል ተገደላይ እንዲ ኣበይ ዳ ክፅጋዕ ደሊኹም እንታይ ገይሩ ፍፁም በራኽ እንታይ ገይሩ ጭምጥ ዘየለ አቤለት መሸኒዑ ዶ ጥሩሑ ዶ ኢልኩም ተምጥዎ ነሩ አቤለት ስእልታት ሸር ዘይትብሉ ወዳ ስለዚህ ናይዚ ኩሉ እዚ እኩብ ድሙር ክፍደዮ ግድን እዩ ባዕልና ኢና ንሕተተሉ ግብረ መልሲ ክንህብ ኢና ስለዚ ንሰልጠነ ባዕልኩም ኢኹም ኣጅሂርኩሞ ኢንጂነር ፍፁም ኣረጊት ሰብኣይ ኣገዝኡ ሚት እንዳገበረ ከዋርዶ ከሎ ኩርሲ ሸረር እንዳበለ ከፀልሎ ከሎ ኣቦኻ እዩ ዓገብ ስነ ሓሳቡን ተዘይደጊፍካዮ ብዕድመ ዘይተኽብሮ ክንድቦኻ እንዲ ዝኸውን ጌጋ ዘይትብሉ ይትረፍ ኣረጊት ሰብ ኣረጊት ገረቡ ናብ ዓድና በቃ ከይወድቀካ ኢኻ ትፈርህ ይትረፍ ኣረጊት ሰብ ኣረጊት ገረብ ከይወድቀካ ስለትፈርህ ተጠንቂቕካ ፅልለሉ እዩ ኣበይ ነርኩም ክንደይ ክበሃል ክንደይ ነዚ ዝተዛረበ ሰብ ኣብ መምፂኻ ቆሪፅኩም ትሰድሉ እዛ ሻርሙጣ እዛ ከልቢ ኪዶ ሕጂ ንሕና ቆሪፅኩም ትሰድሉ ድላይ ይበል ደስ በለ ይበል ይሕደረሉ ንሕና ከዓ ፅባሕ ክንውዕለሉ ኢና ክንምስየሉ ኢና ስለዚ ኣብዚ ዓገብ ኣይባህልናን እዩ ኣይክብርናን እዩ ጌጋን ትገብር ኣለኻ ጊደፍ በልዎ ድሕር ደደጊፍኩም እትኸዱ ኮይንኩም በፋን ኩሉ ታትገብሩና ዲኹም እንታይ ክትትፍልና ኢኹም የስ ብራው ኣዮ ሓቂ ታትትፍልና ዲኹም ትውትፍልና ይብልኩም ዝወተፍኩምልና ይብልኩም ሓመድ ክንሰሓሓን ኢና ስለምንታይ ክብርና የገድሰና እዩ ክብርና የወለድና ኣለና ስለዚ ኣብ ክብሩ ዘይነብር ሰብ ክኸብር ኢልኩም ከዓ ኣይትሕሰቡ ክብሪ ዘይገብር ኣዲኡ እንተረኺብና እውን ከነምፃ ኢና ከመይ ኢልኩም ኣብፅሕሉ ቴንክ ዩ ሰናሓወይ ናይ ባሓቂ ለባም ደስ መርሓባ ስቕታ ሰላም هو بزاف سلطنه يعني زارب دلنا السودان او اندات شغورت دمصانا يسدي يا على قاعد مسلكم انا بتاع ابو قريتاي دلنا يسمع عندنا هو يسمع له حج يا كنت سمع له ميكال هو معناته تاي مسلك ولا ابهلنا ون موت يكسسني ولا صلايخ يكون موت يكسسني زاديكا ولا شق زي صلايخ قتاليخ يكون موت يكسسني صديقاني نموت سي منغسته سماي وارسك هاتبل نمنتاي دي ولا صلايخ يكون كون موت ميكحوي ابكي اكو بدحري اكو تنات هيوت كو تودي اكو يدن كو سبزي واي تزيك تخيلكا كتل علي بالكان انت زي كيلكا هاني منغسته سماي وارسك اخذ الموت رديكاني موتي زاز جبرا نايسلتنا مغنياتو بعد البرخات حق هايش اب غزيوم ابركيتهم يم تزغبوم غيرم يم ترديكا لعليهم هاغراو لو خبال تكون لعلبا البرخات كوني ولا مقام مصا ولا افتمدقاف لعلبرخات تقامي للدقف يله باسي بعد برخات جغانيهم ترديكا بعدميهم تطاليسوم يم
ናይ ፖለቲካ ናይ ዘይምስማዕ ጉዳይ ኮይኑ ተፋናጪሎም ፋሒሎም እምበር ንሃገሮም ኢሎም ተቃሊሶም እዮም እንዲካኒ በዓል በረኸቲ ክሳብ ኣብ በረኻ ወሪዶም እዮም ተቃሊሶም ከምዚ ናይ ከተማ ተቃለስቲ ይኮኑን ከምኡን ካልኦት ምዉታት ይኹኑ ሕጂ ሰልጠነ ብዚኣ እንታይ ዝጋግያ መስለካ ኩሉ ግዜ እንታይ ፀገም ኣሎ መስለካ እንደ መኒጆኻ ዝብሎ ኣነ ግርምያ ትብለኒ በቃ ኩሉ ነገር ተረኣኸሲ ምዉት ምኽሳስ ኣብ ናይ ኣበይ ወልደ ማርያም ሰሚዕኩም ኢኹም ኣብ ናይ ኣብ ኩሉ ማለት እዩ ተረዲካን በዓል ኣበይ ወልደ ማርያም እንተ ንበረኸ ዳሞ ካለ ከማን ምበሎ ነይሩ ንኣበይ ወልደ ማርያም ተፀሪፎም ሲ ክትቀብፅ እኳ ዘለካ ሚካዓርቂ ተረዲካ ነበይ ወልደ ማርያም ዝኣክል እንተ ደኣኒ ኣብ ዕዳጋ ውሪድካ ተዋራዚኻ ኣሎም በዓል በረኸት ተፀሪፎም በዓል ባርያ ተፀሪፎም በዓል ፍፁም ተፀሪፎም ሲ ኖርማል እዩ ምክንያቱ ንሳቶም ስኳር ደይ ቁርብ ናይ ፖለቲካ ኢድ ነይሮም በዓል በዓል ኣበይ ወልደ ማርያም እንታይ ዋዕሰብ ነታ ሚካዓርቂ በዓልኻ ሕጂ እቲ ፀገም ኮይኑ ዘሎ ናይ ሰልጠነ እቲ ሰብ በቃ ብምንታይ ዝድግፎ ብምንታይ ዝቃወሞ ኣይፈልጥን ዘሎ ሕጂ ምናልባሽ ኣነ ሓንቲ ሚካሓወይ እቲ ናይ ስድራ ምፂኻ ስእሊ ምልጣፍ ኣይድግፋን እየ ወላ እዛ ቆልዓ እዛ ሓፍቱሲ ኣነ ብሰብሰብ ፈልጣ እንዴ ብጣዕሚ ጥዐይቲ ሰብ እያ ተረዲካ ሚካዓርቀይ እዛ ቆልዓስ ወላ ሓንቲ ኣብ ፖለቲካ ኢድ የብላ ኣብ ገለ የብላ ገለ እንዲካን ብጣዕሚ ጥዐይቲ ሰብ እያ ፈልጣ እየ ብሰብ ተረዲካን ካብቲ ንዑ እውን እኮ ደይዛረቦ ይኮኑን ወላ ኣሕዋቱ ሲቃወምዎ እኒኦም ሚካሓወይ ተረዲካን ሕጂ ነዛ ቆልዓስ ኣገዳሲ ይኮነ ምክንያቱ በኻኻ ሓው ከማንሲ ፀርፎ እዩ ተረዲካ እዚኣ እውን ብፖለቲካ ትቃወሞ እያ ተረዲካን ብመትከልሲ ወፂያ ሰልጠነ ሓወይ ፅቡቅ ኣለኻ ኢላ ይትፈልጥን እያ ተረዲካ ሚካሓወይ ተረዲካኒ ሕጂ ንሱ ክዋረድ ንሱ ክፅረፍ ድላይና ብኣፉ እዩ ተረዲካኒ ግን ነቶም ስድራ ግን እንታይ ጌራ እዚኣ ሕጂ በዓልቲ ሓዳር እያ ተረዲካ ላ ሓዳር የብላን ንዓ ግደፍ ሓንሳብ ሚካ ሓንሳብ ቤት ግበራ ሓዳር የብላን ኢድካ ፈንጂ ተረኺባ ግደፍ እንታይ ትፈልጣ ናይ ለባማት ሓንሳብ ሞዳህን ክህበኩም ኢልሃን ናይ ለባማት እስከ ንግበሩ ከም ሰብ የፅናሕ እሞ ኣነ እቲ ስእሊ ድሃን እስከ ኣልዮ ኣለኹ ሕጂ ኣነ ድብል ዘለኹ ግን እስከ ከም ሰብ ንዘራረብ እሞ እሱ ናይ ሰብ ኣቦታት ኣዴታት እንዳምፀ ዝትካዕ ዘሎ ተነካሉ ሰብ እኮ ይበዝሖ እኮ ሕጂ በዓል ዘርሰናይ ረኣዮም ሙሉ መዓልቲ ክፀርፎም ይድውዕል ሓንቲ መዓልቲ ምፅኦ ሙሉ ግን ኣይፈልጡን እዮም ልቦና ገይሮም ግን ሓደ ሰብ ክርድኦ እንድሕር ኮይኑ ብፋሚሉ እንድሕር መፂኻ ዝርድኦ ተረዲካሉ ስቕታ እዚኣ ጓል እዚኣ እኮ በቃ ምስ ሓደ ሱዳናዊ ከም ትዘውር ደላ መፂና ጠቂና እያለና ተረዲካሉ ሕጂ ናይ ካልእ ሰብ ኣቦኸ እጩ ዲ ማለት ሲ ሰልጠነ ከምፅኦ ሲ ጉቦ ዲ ያረዳል ናይ ካልእ ሰብ እንዳምፃ ኣቦታቶም ኣዴታቶም እንዳተራእዩስ ናቱስ እንታይ እዩ ብለካ ኣለኹ ሚካ ኣነ እውን ንዕኡ እኮ ብለካ ኣለኹ ክዋረድ ኣለዎ ተረዲካኒ ክዋረድ ኣለዎ ግን ሚካሓወይ ኣነ እንታይ ደመስለካ እዚ ሰብ እዚ ቀይዲ በተኽ እዩ ተረዲካኒ ኣካል ስድራ እውን ኣይኮነን ንሕናም እኮ ቀይዲ በተኻት እኮ ኢና እሞ ወይደይ ሰብኣውነት እኮ ክሳብ ሊሚት ይዛረባላ ዓርከይ ሰላም ሰቕታ ሰላም ይኹን ኩልኩም ደብሽ ሓንሳ ክበከይ ድሃን ሰላም ብራዘር ክበከይ ኩለኩም ኢለ ዘሪት ክብሎ ፀንዐ ሰመፀ ዘሪት ነበረ ሚካሓወይ ኣነ እኮ ብለካ ኣለኹ ሕጂ እውን ኩሉ ሰብ ግን ሕልና ዘይብሉ ይኮነ ምስ ሓደ ሕልንኡ ዝዓረበስ ኩላትና ዲ ሕልናና ክዓርብ ዘለዎ እየ ድብል ዘለኹ ሚካሓወይ ተረዲካን ሓደ ሕልና የብሉን እሞ ንሕና ከም ከም ኣካል ህዝቢ ምዃንና ኸኒ ከምኡ ዲ ክንከውን ደለና ኩላትና ዲና ሕልና ዕሩባት ኮይንና ኣብ ስድራ ምውራድ ክንነብር ኮ ድብል ዘለኹ እምበር ሚካሓወይ ምክንያቱ ሓደ በዓለገ ሰብ እንተ ዳ ረሳ ሓዋሪድዋ ንስድሩስ ኩላትና ዲና ነቶም ስድሩ ክነዋርዶም ደለና ሓንቲ ግዜ ኣካየድ ክንገብር ሚካ ሓንቲ ግዜ ሓንሳብ መሰቕታ ኣካየድ ክንገብር ንሕና ንብል ዘለና ስቕታ ተረዲኻኒ ደይተንከፋ ገዛ ያለን ደብሽ ንህለካ ኣብዚ ዘርሰናይ ንህለካ ኣብዚ ሚካኤል ኣቡኡ ትማሊ ምስ ፈዳይን ኮይኑ ምስ ሻዕብያ ኮይኑ ሰበቐትል ነይሩ ኢልዎ እዩ ንህለካ ንቡርኩታ ኣዲኡ ባዕራይ ተወጊዓ ኢልና ሓውናይ እኮ ቡርኩታ ድሕር ብስጋ ከይድካ ማለት እዩ ባዕራይ ወጊእዋ ኢልና ንሓፍቱ ከዓ ብናይ ሓዋ መጋብር ጥራይ ኣይኮንና ንጠቂዕና እያ ክትውሕጣሲ እቶም ገዛ ደይበለየሎም ኣተዓባቢኦም ረሳሕ ስለዝኾነ ኢና ጠቂዕናያ ምክንያቱ ሰብኣያ ኢልከ ፈንጂ ረኺብዋ ምስ ሱዳናዊ ሰልጠነ ገንዘብ ከፊሉ ክሰትራ ደሊዛ ዘረባ ኣይትስተርንያ ኣውፂናያ ከዓ ንሕና
ካልእ ኣለና ወረጋ ካልእ ኣለና ናይቲ ዝቐርሓነ ዘይላደየ ጫሕሊ እውን ኣለና ሚካዓርከ ኣለና ክንቅፅለሉ ኢና ዝጉዳይ ንገነት ንሜርስ ጋብ ዘይገደፈ ክንቅፅለሉ ኢና